بسم الله الرحمن الرحيم. الكلمات الجديدة. الكلمات الجديدة. ሓደሽቲ ቃላት። ተኺጡ፣ التلفزيون، مجموعة، يترك، أعجبتك، آباء، الكلام، تكلمت، كان، كنت، قدم، شكرا، تصبح، تصبحين، روحوا، كلت، عنوان، عاد، عندما، تشاهد، يلعب، قصة، قصص، يسأل، أحد، غبي، اختصر، يختصر، أطال، أطلت، زد، عفوا، خير، إن، عميت، لم، لأن። እዚአን ሓደሽቲ ቃላት እየን። ሕጂ ሓደሽቲ ቃላት። ተኺጡ እንታይ ማለት እዩ? ትሰፊ። ትሰፊ። ተኺጡ፣ ትሰፊ። ትሰፊ። طيب፣ تشاهد ኸ? ትርኢ። ትርኢ። تشاهد التلفزيون، تخيط الثياب. التلفزيون ፍሉጥ እዩ። ቴሌቪዝዮን። ትምስክር ክትኸውን ትኽእል። تشاهد ትርኢ። ትምስክር እንታይ ሽሙ ትኸውን እያ? تشهد። تشهد፣ ኦኬ። ብደይ ኣለፍ። تشهد። ቀራረባ እዩ። تشهد፣ እወ። تشهد، تشاهد. طيب، يلعب። ይጻወት። ይጻወት። مجموعة። እኩብ። قصة وقصص። ቂሳ ዛንታ፣ ቂሰስ ድማ ዛንታታት። ኣይዋ፣ ሕጂ እንታይ ዓይነት ጀምዒ እዚ? ቀልጢፍኩም ካብቲ ዝወሰድናዮ ኤክስፒሪየንስ ሕጂ። ቅሳ ሓንቲ እያ፣ ቅሰስ እንታይ? ተክሲር። ተክሲር እዩ። ለኣኑ ታእ መርቡጣ እንከሎ ኣልፍን ታእን ኣይወስኽን፣ ቅሳት ኣይበለን። ቅሳት ተዝብል ብኣልፍን ታእ ተዝውዳእ ጀምዕ ሙኣነስ ምበልናዮ ነይርና። በዚ ተዝውዳእ። ግን በዚ ተወደአን። ብዋው ኑን ኣይተወደአን። ደን ዓላ ጡል። በዚአን እንተዘይተወደአ ተክሲር። ማሻኣላ። طيب፣ يترك። ይገድፍ፣ ይገድፍ። ይገድፍ፣ يترك። يسأل። ይሓትት። ብዙሕ ኣፍዓል ኣለና ሕጂ ብዚ። ብዙሕ ፍዕል ሙዳርዕ ንወስድ ኣለና ኣብዚ ሕጂ ዝመጽእ ዘሎ። يترك، يسأل. طيب، أعجبتك። ኣዕጀበትካ ደስ ኢላትካ ወይ ዓጂባትካ ሕጂ ትበላ። ኣብዚኣ ብቕልጡፉ መን ነግረኒ ኣብ መን ይትንትነለይ ኣብዚ? ፍዕል ኣበይ ኣሎ? ኣብ ቀልጢፍኩም። ዓጀባ እታ ፍዕል እያ። ኣዕጀባ ፍዕል እያ። ኣዕጀባ፣ ኣዕጀባ። ኣዕጀባ ፍዕል እያ። ኣዕጀባ ፍዕል እያ። ታእኸ፣ እቲ ናይ እቲ ታእኸ እንታይ እዩ? ኣዕጀበት። ታእ እንታይ እዩ? ታእ ናይ ኣዕጀበት፣ ኣዕጀበትካ ክትብል ከለኻ፣ ታእ ናይ ኦውነርሺፕ እንታይ ይበሃል? ናብ መን እያ ትምለስ እዚኣ? ኣዕጀበት ክንብል እንከለና፣ እዚኣ ታእ ናብ መን ትምለስ? ካብ እንታይ ትርድኡ ካብኣ? ኣዕጀበት። ናይ ደሚር፣ ደሚር። ናብ መን ትምለስ? ኣዕጀበት። طيب، ኣዕጀበት። هو፣ ናብኡ። ኣዕጀበት። እንታይ እዚኣ ታእ ናብ መን? እንታይ ደስ ዝበለቶ ንዑ? هي، هي، እታ ቂሳ ማለት እዩ። ኣይዋ፣ القصة ማለት እዩ። ኣዕጀበት القصة። ናብኣ ቅሳ። ለኣኖ እቲኣ ታእ ናብኣ ትምልክት ዘላ፣ ኣብታ ቅሳ፣ هي። እንታይ እያ ደስ ዝበለቶ? እቲኣ ቅሳ። ካኸ፣ እዚኣ ካ እንታይ እያ? መጨረሽታ መጽያ ዘላ። ሰለስተ ሕጂ መጽያ ኣላ። ኣዕጀባ ወታእ ወካፍ። እዚኣ ካፍ ደሚር እያ ድማ። ኣዕጀበት። ሕጂ እዚኣ ካ ናብ መን እያ ትመርሕ ዘላ? ኣዕጀበትካ ክትብል እንከለኻ እንታይ እያ ትርዳእ ካብኣ? ናብኡ፣ ናብ ዋንነት። ኣዕጀበትካ መን እዩ እዚ ካ? ቦትኡ ሕጂ ያ ጀማዓ ቦታ እዚ ናይ ታእ ወካፍ ተነምፅእ። ኣዕጀበት እንታይ ንበልና ነርና? ኣዕጀበት ኣልቅሰቱ መን? መን ኣሎ ቦታ ናይ ካ? በክሩ። በክር፣ بالضبط። በስ። ወይ هو፣ ሓደ። هو። ኣዕጀበት ኣልቅሰቱ በክር፣ ኣዕጀበትካ ንዓኻ። طيب፣ ماشي። በስ ክንፈልጦ ኣዕጀበት። ዳሕራይ ኣብዚ ኸ? ኣሓድ ሓደ። ሓደ። ኣባኡን። ኣባኡን፣ ኣቦ። ማሻኣላህ። ኣቦ። وقراءة سليمة، آباء. الحمد لله، آباء، آباء. غبيٌ. غبيٌ، أيوة. እወ፣ ዓሻ። ኦኬ። ኣልከላሙ። ኣልከላሙ። እወ፣ ኣልከላሙ ድማ ዘረባ። ዘረባ። ተከለም። ኦኬ፣ ተከለምቱ። ኣብዚኣ ተጋግዮም ኣለዉ። ኣብዚኣ ስኩን፣ ተከለም። እወ፣ ሰዳ ነጊራትና። ኦኬ። ተከለምቱ፣ ኣነ ተዛሪበ ማለት እዩ። ኣይዋ። ኦኬ። እኽተሲር። እኽተስር። እኽተሲራ። እኽተስር። እኽተስር፣ እወ። እኽተስር፣ ኣሕፅሮ። ኣምር ማለት እዩ እዚ። የኽተስር ድማ ይሕፅር፣ ፍዕል ሙዳርዕ። ኣይዋ፣ ማሻኣላህ። ካና ነይሩ፣ ኩንቱ፣ ኣነ ድማ ነይረ። ኣይዋ፣ ኣብዚኣ ኩንቱ፣ ኩንቱ ነይረ። እወ። ኣጣላ፣ ኣንዊሑ፣ ኣጠልቱ፣ ኣንዊሐ። ኣብዚ ሕጂ እዚ ኣለፍ እዚ፣ እዚ ኣጣላ፣ እዚ ኣጣላ ኣለፍ ኣበይ ከይዱ? እዚ ጠፊኡ። ኣጠልቱ ምስ በልና። ምሽ? እወ። ኣይዋ፣ ንምንታይ ከይዱ? ኣነ ኩሉ ሻዕ ኣይኣተናያን፣ ግን ከተስተባህሉ፣ ዝኾነ ፍዕል እንተ ደኣ ኣለፍ ወይ ዋው ወይ ያእ ዘለዎ ኢልና እንታይ ኢልናዮ ነዚ ፍዕል? ሓርፍ ዒላ ኢልናዮ። ሓርፍ ዒላ ማለት ድኹም ሓርፍ። ሕጂ እዚ ፍዕል እዚ ድኹም ሓርፍ ኣለዎ መንጎኡ። እንታይ? Which is ኣለፍ ኣሎ። ኩሉ ሻዕ ክነስተባህል ኣለና። ለኣኑ እቲ ፍዕል ሙዳርዕ ክንግንጥሎ እንከለና ኣብ ገሊኡ ይጠፍእ፣ ኣብ ገሊኡ ኣብ ዋው ይቕየር፣ ኣብ ገሊኡ ገለ ኸውን። እዚታት ክመጽእ ስለ ዝኾነ እዚአን ሰለስተ ሕሩፍ ጥራይ ኣስተባህሉለይ ኢኹም። ኣለፍ፣ ዋው፣ ያእ። ኣብ ዝኾነ ፍዕል እንተ ደኣ እዚአን ሰለስተ ሓርፍ ኣሎ፣ just pay attention. طيب، ኣጣላ፣ ኣጣልቱ። تفضل. ኣይዋ፣ ቀዲመ። ቀድም ትእዛዝ እዩ። ቀድም ፍዕል ኣምር። ኣይዋ። ምን ሽሙ እዚ ትእዛዝ፣ ቀድም ንዓ ማለት ድዩ? ኖ፣ ቀድም፣ ምሽ ኢልዎ ቀድም ኣልኣለፍ ወላም ኢልዎ። ኣሃ፣ ብቕድሚት ኣምጻየን። ኣይዋ፣ ቀድም፣ ኣቐድሞ፣ ወይ ብቕድሚት ኣምጻየን። ኣቐድሞ፣ ኣቐድሞ። ዝድ ድማ ወስኽ። ዝድ ወስኽ። ሕጂ ፍዕል ማዲ ናታ እንታይ ነይሩ? ወሲኹ ክንብል። ዛዳ። ዛዳ ነይሩ። ዛዳ። ሕጂ ዛዳ፣ እዚ ፍዕል ካብ ክንደይ ሓርፍ ይምስረት? ሰለስተ ምሽ? ዛ ሰለስተ። ወኣለፍ ወዳል። እንታይ ኣሎ እሞ ኣብ ማእከሉ? እንታይ ዓይነት ካብ ሰለስቲኡ ሓደ ድኹም ሓርፍ ኣሎ። እንታይ እዩ? ኣሊፍ። ኣሌፍ። ኣይዋ፣ ሪኢኹም ዶ ሕጂ? ዳኢመን ዝተባህሉ እዚኦም ሰለስተ ኣብቲ የደናግር እዩ። ናቱ ሩል ኣለዎ ግን ክመጽእ። ዛዳ ዝድ ኢልና ኣልጊስናዮ ተማመን። ኣብዚ ድማ ኣጣላ ነይሩ ኣልጊስናዮ ኣጣልቱ ኢልና። طيب. هاي، تفضل. ኣይዋ። ሹክረን የመስግነካ፣ ወይ፣ እወ፣ የመስግነካ ወይ የቐንየለይ። ዓፍወን፣ ምን ሽሙ ድማ ይቕሬታ ማለት እዩ። ተስቢሑ። እዚኣ ተጋግዮም ኣለዉ። ቱስቢሕ፣ ቱስቢሕ። ኦኬ። ቱስቢሑ ተውግሕ ማለት እዩ። ያኒ ንግሆ። ቱስቢሑ ዓላ ኼር ኢልዎ ነብኡ። ኣብዚ ድማ ነዲኡ እንታይ ኢልዎ? እንታይ ኢልዎ? እወ፣ ቱስቢሒና። ኣይዋ፣ ጓል እንተኾይና ቱስቢሒና። ቱስቢሑ፣ ቱስቢሒና። ቱስቢሑ ተውግሕ ማለት እዩ፣ ግን ከምዚ ብኣና ግን ደሓን ሕደር ኦኬ። ማለት እዩ። ኣይዋ። ከምኡ ንብል። ኸይር ድማ ጽቡቕ ጽቡቕ። ዝኾነ ነገር። ረዊሑ፣ ምን ሽሙ፣ ረሓ ግበሩ። ኢና፣ ንሕና ማለት ኣይኮነን። ኢና እንታይ ሽሙ እዩ? እዚ እንታይ ንብሎ? ኢና ሓርፍ፣ ሓደ ሓርፍ እዩ። ዳሕራይ ሓርፍ ሰለስተ ስራሕ ኣለዎ። ሓደ ቀዳማይ ሓርፍ ምዃኑ ንገልጾ፣ ዳሕራይ ተውኪድ ንብሎ፣ ናይቲ ዘረባ ኣሹራንስ ዝገብር ሓርፍ እዩ። ተውኪድ፣ ሓርፊ ተውኪድ። ሳልሳይ ስርሑ ድማ እንታይ ዝገብር? ነስብ። ነቲ ሓርፍ፣ ነቲ ድሕሪኡ ዝመጽእ ፈትሓ ይህቦ። ዝኾነ እና ኣምጺእኻ ድሕሪኡ ዝመጽእ ሽም ላዝም ፈትሓ ክመጽእ ኣለዎ። ሕጂ ብኸምኡ እንታይ ንብሎ? ሓርፍ ምዃኑ ንገልጾ፣ ሓርፍ ተውኪድ ናይ ኣሹራንስ ወነስብ፣ ዋ ክንውስኽ ወነስብ፣ ወንስባ ዝገብር ሓርፍ እዩ። እና። ስለዚ إن الله ኢኻ ትብል፣ إن الله ኣይትብልን። ኣይትብልን ኢኻ፣ ዋ። እና ድሕሪኡ إن الله። إن الله سميع عليم። ፈትሓ እያ ማለት እዩ። ኣይዋ፣ ነስብ ማለት ፈትሓ። ኦኬ። ሰሊም። ኦኬ። ሕቶ ኣላትኒ እዚኣ ቲቸር። تفضلي. እቲኣ ረውሑ፣ ያኒ ረሓ ጉበሩ ኣይኮነትን። ረውሑ ኺዱ እንድያ። ላ፣ ኣብዚ፣ ኣይዋ፣ ኣብዚ ረውሕ ይበሃል እዩ። ረውሕ ኪድ ማለት ይበሃል እዩ። ላኪን ኣብዚ ካብ ረሓ ዝመጸት እያ ወይ ካብ ብሬክ ምውሳድ። እዎ፣ ረዊሑ፣ ረውሕ ያኣኺ ትብል ንሰብ ኪድ ያኣኺ፣ ረውሕ። ያኒ፣ ባይ ዘ ወይ፣ ረውሕ ከማን እንተ ደኣ ዝተባሂልና፣ ረውሕ፣ ረውሕ፣ ረውሕ ሕጂ ርአ። ረውሕ እንተ ደኣ ኢለ፣ ንምንታይ እየ ንሰብ ቅድመይ መሰለን ይርብሸኒ ወይ ገለ ገብር፣ ያኺ ረውሕ እብሎ? እንታይ ማለት እዩ? ኣላግስ። ኣላግስ፣ ራሓ ውሰድ፣ ግደፈኒ። ያኒ ረውሕ ምን ኣልግስ ከም ማለት እዩ። ኣልግስ በቃ ማለት ርሓቕ በል፣ ካባይ ዕረፍቲ ሃበኒ ማለት። ዕረፍቲ ሃበኒ ማለት እዩ። ፊ ኒሃያ ካብቲ ራሓታት ዝተኣሳሰረ እዩ። ዕረፍቲ ሃበኒ ወይ ኣልግስ ካባይ፣ ረውሕ። ሕጂ ይኸውን እዩ ብክልተ ፍዕል እዩ። ብስ ኣብዚ ረውሕ ክብል እንከሎ፣ ረዊሑ ክበሃል እንከሎ ካብ ኹዱ፣ ያኒ ብሬክ ወይ ኹዱ። ወድሓር እንታይ ኣሎ ኡስታዝ፣ ሓደ ሓደ ቃላት በቲ ዘሎ እንታይ ዝበሃል፣ ናይቲ ምሉእ ሓሳብ ትሕዝቶ ብኡ ይፈላለ እዩ። ኣይዋ፣ ኣይዋ። ማለት ዝተፈላለየ ትርጉም ህልዎ እዩ። ንኣብነት ሕጂ ቅድም፣ ቀዲም ትብል ርኢና፣ ምሽ? ቀዲም። እዎ። ኣብዚ ኣቐድም ኢና ርኢናያ፣ ኣብታ ቅድም ዝመጸት ምሉእ ሓሳብ ማለት እዩ። ግን ቀድም እንድሕር ኢልና እውን ንሓደ ሰብ ንቕድሚት ንዓ ማለት እውን ክኸውን ይኽእል እዩ። ኣይዋ። ንቕድሚት ምጻእ ማለት እውን ክኸውን ይኽእል እዩ። ስለዚ ሓደ ሓደ ቃላታት ካብ ሓደ ንላዕሊ ትርጉም ኣለዎም። እቲ ትርጉሞም ግን ኣብ ቴክስት። ንፈትሖ በቲ ዘሎ ሙሉእ ሓሳብ እዩ ማለት እዩ፣ ወይ ከዓ በቲ ቴክስት ኢና ንፈትሖ። والله أعلم. أيوة. خلاص، شكرا. ما شاء الله يا أم ندى، سؤالك صحيح وسليم. شكرا. ይኸውን እዩ፣ لكن في الجملة هذه ብኸምዚ ኢና ንወስዶ። جزاك الله خير. وجزاك الله خير أبو سعد على التوضيح. طيب، ከለት? ከለት እንታይ ኢና ኢልና ነርና? ከላ ኢልና፣ ከላ ብዙሕ ማዕና ኣለዎ። ከላ ግን ካብቲ ሕጂ ዘገድሰና ማዕና ከላ ማለት ምድካም፣ ምድካም። ተዒበ፣ ኣይዋ፣ ምድካም፣ ተዒበ፣ ተዒበ ኢልና። ታእ እንተወሲኽና ድማ ኣብዚ ክውሰኽ እዩ፣ ተዒበት ክንብል ኢና። ከላ፣ ከለት፣ ከለት ደኺማ። ኣይዋ፣ ደኺማ። ኣብዚ ድማ ዓምየት፣ እቲ ፍዕል እንታይ እዩ ነይሩ? ዓምያ ነይሩ። ዓምያ ማለት፣ ዓምያ ማለት ዓምያ ብትግርኛ እውን ከምኡ እዩ፣ ምሽ? ዓዊሩ። ዓዊሩ። ምዕዋር። ኦኬ። ዓዊሩ ግን ሓንቲ ዓይኒ እንድያ። ዓዊሩ ካልስ ዓይነን ምዕዋር በሃል? ክልተ? እዋ፣ እዋ፣ ዓዊሩ ትብልዎ። ኣይዋ፣ ኣነ ኣብ ዓረብ ዓዊራ ማለት ሓንቲ ዓይኒ ክትኸይድ እንከላ ዓወር። ክልተ ግን ዓምያ። ዓምያ፣ ታእ ንውስኽ ኣለና፣ ዓምየት ኢልና። ዓምያ፣ ዓምየት። ኣይዋ፣ ዕንዋን ኣርእስቲ። ኣርእስቲ ወይ ኣድራሻ ይኸውን። ወይ ኣድራሻ ናይ ገዛ ገለ። ኣይዋ። ሊም፣ ሊም። ኖ፣ ኣብዚ ሊማ ነይራ። ኣብዚ እንታይ፣ ንምንታይ ከምዚ ገይሮማ? ሊማ ንምንታይ? እዋ፣ ሊማ ንምንታይ? يا أيها الذين آمنوا لم تقولون ما لا تفعلون. ኣይዋ። ዓዳ ተደጊሙ። ኣልኣና። ኖ፣ ኣብዚ ሊኣና። ኣይዋ። ኣብዚ ኣልፍ ተዝኸውን ኣልኣና፣ ግን ኣልኣና ከማን ከምዚኣ። ኣልኣና ከምዚ ምጽሓፍናዮ ነይርና። ኣልኣና። እዚኣ ኣልኣና። እዚኣ ግን፣ እዚኣ ነዋሕ ኣለፍ የላን ኣብዚ። ሃምዛ እያ ዘላ። ወላም። ሊኣና። ሊኣና ምኽንያቱ ማለት ድዩ? ኣይዋ፣ ምኽንያቱ። ምኽንያቱ። ዒንደማ፣ ዒንደማ ድማ፣ ዕንደማ መሰለን ምስኡ ማለት ድዩ? ዕንደማ ተቅተዲ ኣልኣሕዋል እንተ ኢልና፣ whenever circumstances requires፣ ዕንደማ። ኣብቲ ግዜ እቲ በል ኣብ ትግርኛ። ኣይዋ። ኣብቲ ግዜ እቲ። ኣብቲ ግዜ እቲ። በቃ፣ ጽቡቅ ሓሳብ። እወ፣ ኣብቲ ግዜ እቲ ወይ ከዓ እቲ ኩነት እቲ ክህሉ ከሎ ማለት እዩ። ኣይዋ። እቲ ኩነታት እቲ ክህሉ ከሎ ማለት እዩ። ኣይዋ። ስለዚ ምስ ናይ ኮንዲሽን እዩ፣ ናይ እንታይ ዝበሃል ኮንዲሽን ብትግርኛ? ናይ ቅድመ ሓሳብ ምቕራብ እዩ ኣሎ ወይ ከዓ ኩነታት እዩ፣ ምስ ኩነታት እያ እዛ ትገብር። ኣይዋ። እዚ ሕጂ ምትርጓሙ ኣድላይ እዩ። እዚ ኣብቲ እንታይ ዕንደማ፣ ሊማ፣ ወመብዛሕትኡ ፍዕል ወሲድና ኣለና። ወገሊኡ ፍዕል ድማ ምስ ደሚር ተኣሳሰረ፣ ከምዚ ሕጂ ኣጠልቱ ምስ ደሚር፣ ተከለምቱ ምስ ደሚር፣ ኣዕጀበትካ ምስ ደሚር። ኣብዚ ግን ብደይ ደሚር፣ የትሩኩ፣ የስኣሉ ንበይኑ መፂ ኣሎ፣ የስኣሉ፣ ትሻሂዱ፣ ትኺጡ ንበይኑ መፂ ኣሎ። ኣብዚ ግን ኣጠልቱ፣ ኩንቱ እንሀለ፣ ካና፣ ኩንቱ ምስ ደሚር፣ ቱስቢሒና ኣብዚ ደሚር የለን። ዓምየት፣ ከለት፣ እዚ ታእ ስኩን ናይ ደቂ ኣንስትዮ ታእ ማለት እዩ። ከለት። ጠይብ፣ ሕጂ ኣለፍ፣ ግሩብ ኣለፍ ወግሩብ ካልእ ቤ፣ መጅሙዓ ናይ ኣለፍ እንታይ ይህበና ኣሎ? ሕጂ ባይዘወይ ኣኽር ሓርፍ ንበጽሕ ኣለና። ያእ ትዝክሩ እንተኾይንኩም ብኣለፍ ብገለ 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 እንዳሃበ ሕጂ ብያእ ንመጽእ ኣለና። ያእ ኣብ መጀመርያ ያእ ከምዚኣ ትጸሓፍ ኩሉ ሻዕ። ኣብ ማእኸል እንተኾይና ብኸምዚ ትመጽእ። እቲ ክልተ ንቑጣ፣ እቲ ክልተ ዶት ኩሉ ሻዕ ዘሎ እዩ። ግን እቲ ቅርጺ ናይ ያእ ኣብ መጀመርያ፣ ኣብ ማእኸል፣ ኣብ መጀመርያ፣ ኣብ መጨረሽታ ከምዚኣ ትመጽእ። ጠይብ፣ እንሀል ሕጂ ብዚ ባእ ድማ ግሩብ ናይ ባእ ሕጂ ብኻልእ ዓይነት የምጽእ ኣሎ። ያእ ኣብ መጀመርያ፣ ያእ ኣብ ማእኸል፣ ያእ ኣብ መጨረሽታ። ያእ ኣብ መጀመርያ የድ ኦር የዱን፣ ኣብ ማእኸል እንተኾይና በይቱን፣ ኣብ መጨረሽታ ኡሚ። እቲ ቅርጺ ሕጂ ናይ ጽሕፈት እዩ ዝነግረና ዘሎ። ቅርጺ ናይ ያእ ሰለስተ ቅርጺ ኣለዎ። ቀዳማይ ብኸምዚ፣ ካልኣይ በዚ ዝረአ ዘሎ ብዚ፣ ሳልሳይ እናሃለ ወንተሃ። رباه عفوك إني للنور مدت يداي، نزعت أسرار قلبي وجئت ألقي أساي. رباه عفوك إني للنور مدت يداي، نزعت أسرار قلبي وجئت ألقي أساي، وأشتكي طي صدري.